سلام كبرات تخاتلتي داسني اكستران رومي 15 سنه كلتشحن عيسران سلستنا بستدالو وزيناتات اب هاجرش ودن بزتفصم متقعتي هو تسين زول يرتراوي تشاينا نيرتراويان سرحتنياتات منستر زينا ذهبت سلطانه اب تግራይ بسنك مقراس سبع ورديت هوتم ناي سؤن زلو بز حسابات يوسخ مهلاو محبارو امايات غريخ جالبا دحر مغلباطه هلواتا ما سدتنياتات طفيو مهلاو محبارون عمته كلتشحن عيسران كلتن بمريتن ببحرن السوغرو سدتنياتات قتاليت عمت منبارا وصي زول صبصابن لنزل تقال لك خونيو ابزا channel دمان وتر تخاتلتنا مخان سبسكرايب كتقبرون نتاني دول ملكت كتوقن بخبري يعدمكم عمته كلتشحن عيسران كلتن بمريتن بحرن السوغرس دتنياتات قتاليت عمت منبره ود حورات هاجرات افليتو كابسيمينا وافريقان كما اكلاي مبراقن ما اكلاي بحرن بيمن غيروم ناب يوروبان سعود عربن كسوغر كبلو استاس 3800 سبات كم زموت دما اهغراو ود بإيميغريشن افليتو اتقزري كابتياب كلتشحن عيسران حدن زنبره ب10 حدا ميتاويت كم زوسخ يزغلاص كاب كلتشحن 10 شوعتن دحر دما اتزبزح قصر كوين تمزغي بالله اب كلتشحن 10 شوعتن 4255 سبات زهال قول عامت يعني را IOM اب كلتشحن عيسران كلتن كاب سندو 6870 شوعتن موت اتلعل فرقي اب بحري اقاتيمو دايركتور اهغراو ودب إيميغريشن اوتمان بلبسي اما اكلاي بحر زقاطم زلو زسنبد موت دحنتن حلواس دتنياتاتن كبن مبالن قلطفن وهودن قلحتا زطلبي يلو اتي نت مصنعت زكايده بروجكت IOM ات مسمر دتنياتات وقعو حبريتا خطرخبلو اصقا مسله زخونه ات قصر موت كابو كعبي يخيل يبل ابز حلف عمت شحن 25 زخونو ابناي مريت غعزون كلو هيوتم كسونو كلو استرف دما اب بحر هيوتم سانيم IOM مبزحتو تي مريت زقاطموت اتا بخينات تحمس زلا يمن كخونو كلو مبزحتو ايثيوبيان زخونو بوحدو 795 سبات امونغ يمن سعود عربن هيوتم كم ساني يغلص سدتنياتات مبرق افريقيا نتنجبوتن يمنن زفلي 30 حدن مايل مالت 50 كيلومتر زنوحاتو باب المندب كمستقوم يزغلاص اتغعزو نابتن هبتامات زباله هاجرات وشمت عرب نمبصح زغبريو بوغن ليبيا دما امريت 117 سبات هيوتم كسونن كلو اب الجيريا خاموت 54 سبات تمزغبلا اب كلتشحن عيسران كلتن اما اكلاي بحر طرح لعلي 800 سبات يم هيوتم سينم ابتي كاب ليبانوس ناب غريخ زغبر غعزون موت مسعبو زغلص IOM زحلف عمت 174 سدتنياتات ابت مسمر كم زموت يطقس اب تግራይን ህዝብ ክዕደል ተጀሚሩ ዝነበረ ሰብ او ረድኤት ደውዱ ሕረም ባሉ ናይ ማይት አሽሓት ሰባት ንሓደጋ ጥሜት ቃሊዑ ከም ዘሎ ተፈሊጡ ኣብ ትክልል ድሮ በሰንከትን ክልተ ዓመታት ዝቐጸለ ኩናትን ዝተናውሐ ከበባን ልዕሊ 1 ሚሊዮን ህዝቢ ንሓደጋ ጥሜት ተቃሊዑ ተጸባይ ህጹጽ ረድኤት ኮይኑ ይጸኒሑ ድሕሪ ስምዕ ፕሪቶሪያ ኣብዚ ዝሓለፈ ኣዋርሕ ረድኤት ብስሩዕ ክበጻጽሕ ብምጅማሩ ሰብኣዊ ሓገዝ ክጽበጽ ጸንሐ ብርክት ዝበለ ህዝቢ ተስፋ ረኺቡ እኳ እንተነበረ ምስቲ መንግስቲ ፌደራል ዝኽሰሰሉ ዘሎ መጥፋእታ ተታሒዙ ዝዕደል ዝነበረ እኽልን መሰረታዊ ምግብታትን ደውዱ مبالو غنا نتا حدغات تقليل كوغد ايكالن زي ريبورتر تبال نا ايثيوبيا معكن زرغي حتى بزل حبريتا نابتكللو خاطا وافيرا ابزغبر تصبصب ابزن زحلف 4 اوارح 10 سبات بسنك طميت هيوتم كم سانو ارغاغي صيلا كم مقله 4 كيلومتر ندوبر حيقو ابزركب كبابيتات سامره بسنك طميت 25 سبات هيوتم كسونن كلو ابتن بين ابزركب غيزياو معقبي كابزركو باش حتى فنقلت دما 10 سبات هيوتم كم سانو اذا معكن امل كتا غيزياو ممحدار كل تግራይ ረድኤት ደው ምባሉ ኣብ ህዝቢ ከቢድ ብድሆታትን ሸቕሎትን ፈጢሩ ከም ዘሎ ኮን ተሓበረ በሰነት ሰብኣዊ ረድኤት ናይ ዝሞቱ ብዙሕ ሰባት ግና ብዝርዝር ኣየነፀረን ቀንዲ ካብ ለገስቲ ናብ ኢትዮጵያ ዝለኣኽ ዝነበረ ረድኤት ዝኾነት ኣሜሪካ ብሰበ ስልጣን መንግስቲ ፌደራል ክልላትን ኣዘዝቲ ሰራዊትን ተጠፋፊ ዝተባሃለ ኣካልን መሰረታዊ ነገራትን ምፅራይ ከሳብ ዝግበረሉ ካብ ዝሓለፈ ወርሒ ኣትሒዙ ደው ከተብሎ ከም ዝወሰነት ይፍለጥ بقدم 10 سنه كلتشحن عيسران سلستن ابرس كتما شودن زخونت استكولهم افاشتا سنترم زبال كفال نايتا ختمه دحرته بخلته دق 19 عمد استفصم متقعتي ودي 43 عمت ايرتراوي هو 90 غمزله تغليصو اتمتقعت مستفصم تشمن سؤلن تزرغي حزله ايرتراوي زيغا حدا كابتم مقدات وريدوم صنحو 4 قدايات كوينو حدا معلت صنيحو بتزغاطم موقعتي اب حكمنا كم زعرفي زغلا زلا زود 43 عمت ايرتراوي سالاي كوينو اب سراح صنيحو انداته ملسون
كليو بهندبت بسنكت زقاطم متقعتي هيوت السانه بجكازي ኤርትራዊ ካልኦስ ሰለስተ ሰባቱን በከቢድ ብጥኢት ታሪሞን ቆሲሎም ሕክምናው ክትትል ይግበረሎም ከም ዘሎ ተሓቢሩላ እቶም ነዚህ ብጥኢት ዝተፈጸመ መጥቃዕቲ ዝፈጸሙ ክልተ ደቂ 19 ዓመት ካብቲ ናይ ገበን ቦታ ተሰዊሮም ካሃድምን ከለው ፖሊስ ድሕሪ ዝገበሮ ሓያል ምህዳን ኣብ ትሕቲ ቀይዲ ከም ዝኣተው ተገሊጹላ በቲ ዝተፈጸመ ህይወት ኤርትራዊ ዜጋ ወሲድ ዘሎ መጥቃዕቲ ቀዳማይ ሚኒስተር ሽወደን ኦሎፍ ክሪስተርሰን ዝተሰማዕ ሓዘን መልእኽቲ ብምስዳድ ገሊጹ ሚኒስትር ዜና ኤርትራ ምስ ኤምባሲ ቻይና ኣብ ኤርትራን መደበር ሬድዮን ቴሌቪዥንን ቻይናን ብምትሕባር ን71 ኣባላቱ ናይ 3 ሰሙን ስልጠና መደብ ከም ዝሃበ ተገሊጹ እዚ ካብ ዕለት 25 ግንቦት ክሳብ 14 ሰነ ዝተዋሃበ ስልጠና መቐጸልታ ናይቲ ብሬድዮን ቴሌቪዥንን ቻይና ኣብ 2019 ዝተዋሃበ መደብ ስልጠና ኮይኑ ኣገባብ ኣጠቃቅማ ልዑል ንጻረ ዘለዎን ካሜራታት ዲጂታላዊ ኣርትዖት ዲጂታላዊ መቀላሕ መደበራት ቴሌቪዥን ዲጂታላዊ ናይ ድምጽ መቀላሕን ናይ ኤፍኤም መደባትን ዝምልከት ስልጠና ከም ዝነበረ ተገሊጹላ እቲ ክልስ ሓሳባውን ተግባራውን ስልጠና ብቻይናውያን ክኢላታት ዘመናዊ ቴክኖሎጂ ሚድያ ዝተዋሃበዩ ኣብቲ ስነ ስርዓት ምምራቅ ሚኒስትር ዜና ኤርትራ የማነ ገብረ መስቀልን ኣምባሳደር ቻይና ኣብ ኤርትራ በአካል ተረኺቦም መግለጺ ከስምዑ ከለው እቲ ኣምባሳደር ቻይና መግለጺኡ ዕላማ እቲ መደብ ስልጠና ኣገደስቲ ተመክሮታት ንምክፍፋልን ምትሕባር ቻይና ኤርትራን ዝያዳ ንምሕያልን ምዃኑ ኣመልኪቱ ኣብ ገማግም ባሕሪ ደቡባዊ ግሪክ ጃልባ ድሕሪ ምግልባጣ ብውሕዱ 79 ሰባት ከም ዝሞቱን ልዕሊ 100 ድማ ከም ዝደሓኑን ተገሊጹ ሰመዝ ግሪክን ኣህጉራዊ ውድብ ፍልሰትን ወይ IOM ግን ኣብታ ጃልባ በማይ ዝቁጸሩ ስደተኛታት ተሰቂሎም ክነብሩ ከም ዝኽእሉ ገሊጾም እዚ ኣብዚ ዓመት እዚ ካብ ዝተራእየ ሓደጋታት እቲ ኣዝዩ ዝኸፍአ ክኸውን ከም ዝኽእል ይግለጽ ኣሎ እታ ዝግባእ ሓገዝ ዘይረኸበት ጃልባ ካብ ፓይሎስ ንደቡባዊ ምዕራብ ኣስታት 80 ኪሎ ሜትር ኣብ ዝርሕቐቱ ቦታ ከም ዝተሓለት ሓለዋ ገማግም ባሕሪ ግሪክ ሓቢሮም እቶም ኣባላት ሓለዋ ገማግም ባሕሪ ግሪክ እታ ጃልባ በሶሉስ ኣብ ኣህጉራዊ ማያት መንባራ ነፋሪት ትካል ዶብ ኤሮጳ ፍሮንቴክስ ከም ዝረኣየታን ኣብታ መርከብ ወላ ሓደ ሰብ ናይ ህይወት ኣድሕን ጃኬት ተኸዲኑ ከም ዘይነበረን ገሊጾም ድሕሪ ሒደት ሰዓታት እታ ጃልባ ምስ ተሓለት ዝተጀመረ መስርሕ ምድሃን ህይወት ብሰንኪ ሓያል ንፋስን ማዕበልን ከም ዝተጓናደበ ተፈሊጡ ሓለዋ ገማግም ባሕሪ ግሪክ ሰበስልጣን እታ ሃገር እታ ስደተኛታት ዝጸዓነት ጃልባ ኣብ ሕማቅ ኩነታት መንባራ ብዝተፈላለዩ ምንጭታት እኳ እንተተሓበሩ ኣብ እዋኑ ህጹጽ ሓገዝ ከም ዘይለኣኹ እዮም ሓቢሮም ብጀካዚ እቶም ስደተኛታት ሰብመዝ ግሪክ ንስደተኛታት ንምግታእ ዘዘውትርዎ ኣሰቃቕን ብልሓታውን ኣገባባት ስለ ዝፈልጡ ኩቱር ፍርሒ ክነብሮም ከም ዝኽእል ሓቢሮም እታ ጃልባ ካብ ሊብያ ተበጊሳ ናብ ዓዲ ጣልያን ተኸይድ ከም ዝነበረትን መብዛሕትኦም እቶም ኣብታ ጃልባ ዝነበሩ ከዓ ኣብ 20ታት ዕድመ ዝነበሩ ምዃኖም የመን እቶም ካብታ ሓደጋ ዘደሓኑ ስደተኛታት ኣብታ ጃልባ ካብ 500 ክሳብ 700 ዝኾኑ ሰባት ከም ዝነበሩ ገሊጾም ነቲ ሓደጋ ቅድሚኡ ተራእዩ ዘይፈለጥ ዝሕዝን ፍጻመ ክብል ዝገለጸ ዳይሬክተር ጥዕና እቲ ዞባ ያኒስ ካርቫሊስ እታ ጃልባ ልዕሊ ዓቕማ ሰባት ጽዒና ከም ዝነበረት ሓቢሩ ሰራሕተኛ ገማግም ባሕሪ ስፖት ኒኮላ ኣሌክሲዮ መሳርሕቱ ኣብታ ጃልባ ተጸፍጺፎም ዝነበሩ ሰባት ናብ ሓደ ኣብ ባሕሪ ሜዲተርያን ዝዓመቐ ቦታ ክጥሕሉ ከም ዝረኣየ ንቴሌቪዥን እቲ ሃገር ሓቢሩ እቶም ውጻእ መዓት ናይታ ብ14 ሰነ 2023 ኣብ ገማግም ባሕሪ ዝተሓለት ጃልባ ኣብ ከተማ ካላማታ ኣብ ዝርከብ ሆስፒታል ክንክን ይግበረሎም ከም ዘሎ ተገሊጹ ፕሬዚደንት ግሪክ ካተሪና ላኮፖሎ ነገለ ካብቶም ዝደሓኑ ሰባት ብምብጻሕ ሓዘና ገሊጻትሎም ግሪክ 25 ሰነ ሃገራዊ ምርጫ ንምክያድ ኣብ ምሽብሻብ እያ ዘላ ፖለቲካውያን መራሕቲ እታ ሃገር ድማ ነቲ ሽዑ ክካየድ ዝነበሮ ናይ ምርጫ ክትዕ ንሎሚ ሓሙስ ምሸት ኣመሓላሊፎም ኣለዎ ግሪክ ካብ ማእከላይ ምብራቕ ኤስያን ኣፍሪቃን ስደተኛታት ናብ ሃገራት ሕብረት ኤሮጳ ዝሰግሩላ ቀንዲ መስመር እያ ኣብ ዝሓለፈ ወርሒ መንግስቲ ግሪክ ነቶም ኣብ ባሕሪ ኣብ ሓደጋ ዝነበሩ ስደተኛታት ብሓይሊ ከም ዘሰጎጎም ዝገልጽ ቪድዮ ምስ ተዘርግሐ ካብ ማሕበረሰብ ዓለም ከቢድ ኣህጉራዊ ነቐፌታ ወሪድዎ ነይሩ እዩ መሰረት ሓበሬታ ውድብ ሕብራት ሃገራት ኣብዚ ዓመት እዚ ጥራይ ልዕሊ 70,000 ስደተኛታት ናብ ሃገራት ሕብረት ኤሮጳ ኣትዮም ኣለዉ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም